أرست زينام مبل 88 معلت سماتات كذكروا عليهم قدام زوريا استواد دو أفريقيا بوليو كاب 14 كساب 17 لكاتيت كلتشان 17 عام تمرت أبا كلات كم زوها بتقريسهم كاب زينا وصاي حيلاير يوكرين 206 سبالو نفرت روسيا وقعوا كم زود قفليتهم سلام تعنا بالله يسخوركم تملكتي كما تمسيو لقصعات حد خوينو كم تلمد نسعت تدالو زيناتات حزنا مصينا لنا زيناتات اندامرحكم ساهم صنح انا ابراهيم فسام فلما بحصر زيناتات كجمر مبل 88 معلتي سماتات تذكروا وعلم قدمي 88 عامتات بعدو غزا طليان نيتيوبيا بزورر اللوان ابرها دبوچن موغس اسغدومن ابلعلي ازازي طور رودولف غرازياني بومبي ورويروم قدات مبصحهم صعيبو سراويت طاليان 12 لكاتيت 1929 عام تمرت 30 شح نبرت أديس أبابا بقفعي كم زجافجافه تاريخ يحبر أبزعلت مناسي مكونات سراويت كاناتن كالوتن كاب زلزلوو نتعريو بقفعي تجافجفهم يوم نزخري سماعتات تعلت زخون دمام أب 6 كيلو حاولتي زخري تطويلو يركب مزي تتحيزو 12 لكاتيت زلنا فقرن زبن تساقاري صنعاتنان انر يلو يكبلو بريزيدانت تايا اصقسلاسي غليصوم توم بريزيدانت اب محوراو ميديا غصوم اب زمحلالفو ملختي 12 لكاتيت ربحا مسواتنتنا انر يلو علت يلوم معلت سماتات 12 لكاتيت تساقادلو صر بعداو مغزاتي اثيوبياوያን ناصنت زلنا حلافنت نهاجرنا زلنا فقري زبن تساغاري زخونه صنعتنان مسواتنان نرئيلو علت كم زخونه يوم غليصوم زلوم حزوني قتل قدامي منستر ابي احمد مس افا غباي بيت مخري فيدريشن روسيا فالنتينا ماتيونكوفو تزاتيوم توم قدام منستر اب محوراو ميديوم اب زم حلالفو ملختي مس افا غباي بيت مخري فيدريشن روسيا فالنتينا ماتيو فينكون غجلل اوخنن تزاتيوم لهم ركب اثيوبيا روسيان محداسن مزتاين صبوق عدل كم زفطرون يوم غليصوم زلهم بتمساسال زينا إثيوبيا استراتيجيك ركب هاجرات إثيوبيا روسيان نمتنخار كم تسرح قليز علام عفوقباي بيت مخري فيدريشن أغنيو تشاقر مس عفوقباي بيت مخري فيدريشن روسيا فالنتينا ماتفينكو تمرحلو اختزات يملو ابتوان زت إثيوبيا روسيان ناينوح وان ركب تاريخن بحلن كم زلوان زلعلو عفوقباي أغنيو تشاقر ركبان كاب وانا وان النعبي كم زمت اونا بريهم اللوم መንግስቲ ኢትዮጵያ ስትራቴጂክ ርክብ ክልቲያን ሃገራት ንምጥንኻር ድሉ ከም ዝኾነ እውን ኣረጋጊጾም ኣፈጉባኤ ኣገኘሁ ተሻገር ንፓርላሜንታዊ ምዕባለ ዴሞክራሲ ንዘበርከትዎ ልዑል ኣበርክቶም ካብ ቤት ምክሪ ፌደሬሽን ሩስያ ናይ ክብሪ ኒሻን ተበርኪቱሎም ኢትዮጵያ ሃገራውን ክልላውን ሰላም ንምንጋስ ንትገብሮ ጻዕሪ ሕብረት ኣውሮፓ ደገፉ ከም ዘጠናኽር ገሊጹም ሚኒስትር ምክልኻል ኢንጂነር አይሻ መሐመድ ምስተወካሊት ሕብረት ኣውሮፓ ኣብ ቀርኒ ኣፍሪካ ኣኔት ዌበር ተዛትየን ኣብቲ ዘተ ኣብ ኢትዮጵያን ዞባዊ ጉዳያት ቀርኒ ኣፍሪካን ኣድሂበን ተላዝየነሎም بفلاي أمونغو سوماليان إثيوبيان زلو ركب نمحاش زكاير زلو صعرتات تسفا وحابتي كم زخونين تحبير زلوم ኢትዮጵያ ሃገራውን ክልላውን ሰላም ንምንጋስ ንትገብሮ ጻዕሪ ሕብረት ኣውሮፓ ደገፉ ከም ዘጠናኽር
እተን ተወካሊት ኣረጋጊፀን ክብል ካብ ሰራዊት ምክልኻል ዝረኸብናይ ሓበሬታ ይረድም ኣብ ኢትዮጵያ ፕሮጀክት መፈልፈሊ ተሓዳስ ሓይሊ ንምድጋፍ ዝዓለመ ስምምዕ ተኸቲሙ ኣብ ኢትዮጵያ ፕሮጀክት መፈልፈሊ ተሓዳስ ሓይሊ ንምድጋፍ ምስ ኤጀንሲ መድሕን ንግዲ ኣፍሪካን ኢንቨስትመንት መላእ ኣፍሪካን ሰነድ ስምምዕነት ተኸቲሙሎም እቲ ስምምዕነት ኢትዮጵያ ኢንቨስትመንት ወፃኢ ናብ ፕሮጀክት መፈልፈሊ ተሓዳስ ሓይሊ ብምስሓብ እትገብሮ ሽግግር የሳልጥ እዩ ከም ዝተባሃለ ካብ ሚኒስትር ገንዘብ ዝረኸብናይ ሓበሬታ የረድም ኢትዮጵያ ብዘላቅነት ውሕስና ምግቢ ንምርግጋጽ እናሰርሐት ምዃና ገሊጻ ኢትዮጵያ መፍራይነት ሕርሻ ዘደንፍዕ ፖሊሲ ብምትግባር ውሕስና ምግቢ ካብ ምርግጋጽ ሓሊፋ ብዘላቅነት ርእሳ ንምኽኣል እናሰርሐት ምዃና ተሓቢሩሎም ቤት ጽሕፈት ቀዳማይ ሚኒስትር ኢትዮጵያ ብምግቢ ርእሳ ንምኽኣል እትገብሮ ጻዕሪ ምልክቱ መግለጺ ኣውፅሎም ኣብ መግለጺኡ ድማ ኣፍሪካ ኣብ ሓገዝ ጽግዕተኛ ተገይራ ብዓለም ዝተስኣለትሉ ምስሊ ንምቕያር ብምግቢ ርእሳ ንምኽኣል ብዕቱብ እናሰርሐት ከም ዝኾነት ገሊጻላ በዚ ድማ መንግስቲ ኢትዮጵያ ኣብ ዝሓለፉ 6 ዓመታት መፍራይነት ሕርሻ ንምድንፋዕ ፖሊሲታት ናብ ምትግባር ብምልዋጡ ውሕስና ምግቢ ጥራሕ ዘይኮነስ ብዘላቅነት ርእሳ ንኽትክእል ዝዓለመ ከም ዝኾነ ተሓቢሩ ዘሎ እዞም ጻዕርታት ኢትዮጵያ ካብ ጽግዕተኝነት ንምንጋፍን ዘላቂ ልምዓታ ንምጉልባትን ዘለዋ ቆራጽነት ዘንጸባርቑ እዮም ኢሉ ኣብ መግለጺኡ ቀዳማይ ዙርያ ዝተዋደደ ወፍሪ ክታበት ፖሊዮ ካብ 14 ክሳብ 17 ለካቲት 2017 ዓመተ ምህረት ኣብ ክልላት ከም ዝዋሃብ ኢንስቲትዩት ጥዕና ሕብረተሰብ ኢትዮጵያ ኣፍሊጡሎም ኣብቲ ወፍሪ ካብ 13.8 ሚልዮን ንዝበልጹ ህጻናት ክታበት ንምሃብ ከም ዝተተለመ ኣብቲ ኢንስቲትዩት መተሓበሪ ቅልጡፍ ምላሽ ለበዳ ፖሊዮ ሚክያስ ኣላዩ ተዛሪቦም ንቀዳማይ ዙርያ ወፍሪ ክታበት ልዕሊ 84,890 ሰብ ሞያ ጥዕና ድልዋት ከም ዝኾኑ ጸሪሖም ኣሎም ብስሩዕ መርሃ ግብሪ ክታበት ተበጻሒ ዘይኮን ወይ ጀሚሮም ዘቋረጹ ትሕቲ 5 ዓመት ህጻናት ንምፍላይ ጎናጎኒ እቲ ወፍሪ ክታበት ከም ዝውገን ሓቢሮም ኣሎም ትሕቲ 5 ዓመት ዝኾኑ ህጻናት ዘለዎም ወለድን መዕበይቲ ህጻናትን ቅድሚ ሕዚ ክታበት ፖሊዮ ይከተቡ ኣይከተቡ ብዘይገድስ ኣብቲ ወፍሪ ንክኽተቡ ጻውዒት ኣቕሪቦም ሕብረት ኣውሮፓ ካብ ስደት ተመለስቲ ብዘላቅነት ንምጥያሽ ኣብ ዝግበር ጻዕሪ ሓገዝ ጠናኺሩ ከም ዝቕጽል ኣፍሊጡሎም ኣካልቲ ኣብ ካርቱም ዝተኻየደ ካብ ስደት ተመለስቲ ብዘላቅነት መሊስካ ብምጥያሽ ዘድሃበ መድረኽ መዳርግቲ ኣካላት ኣብ ዝተረኸብሉ ኣብ ከተማ ኣዲስ ኣበባ ይሳለጠሎም ኣብቲ እዋን ዘተ ስደት ብዝምልከት ዘላቂ መፍትሒ ንምምጻእ ምስ መዳርግቲ ኣካላት ምዝታይ ኣድላይ ከም ዝኾነ ሚኒስትር ዴታ ሚኒስትር ጉዳያት ወጻኢ ኣምባሳደር ምስጋኑ ኣረጋ ኣገንዚቦም ብፍላይ ድማ መበገስን መዕረፍን ፍልሰት ከምኡውን ዶብ ዝካፈላ ሃገራት ብሓባር ክሰርሓ ከም ዘለወን እዮም ኣገንዚቦም ዘሎም ኣብ ኮሚሽን ሕብረት ኣውሮፓ በዓል ሞያ ዓለም ለኸ ጉዳያት ሮበርት ሪቢ ብግዶም ካብ ስደት ተመለስቲ ብዘላቅነት ንምጥያሽ ኣብ ዝግበር ጻዕሪ እቲ ሕብረት ዝገብሮ ሓገዝ ኣጠናኺሩ ከም ዝቕጽል ኣረጋጊጾም Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። Africa
am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ሕዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ማዕድ ዜና ሕዝውን ይቕፅል ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኮሚሽን ሃገራዊ ዘተ ኢትዮጵያ ዘሳልጦ ዘተ ዕውት ክኸውን ኣብ ምግባር መንግስቲ ጽኑዕ ቅዋም ከም ዘለዎ ኣባይ ተወከልቲ ህዝቢ ተጸዋዒ ጉዳያት መንግስቲ ዝኾኑ ዶክተር ተስፋይ በልጅጌ ገሊጾም እቲ ኮሚሽን ብወገኑ ብገለልተኝነት ንዘሳልጦ ከይዲ መንግስቲ ምቹ ኩነታት ይፈጥረሉ ብዛዕባ ምህላው ገሊጹሎም ንጸብጻብ ቶማስ ሃይሉ ሙሉብርሃን ግርማይ ቤት ምክሪ ባይ ተወከልቲ ህዝቢ ኣብ ዘሳለጡ መበል ቀዳማይ ሕጹጽ ኣኺባ እዋን ስራሑ ናይ ዝዛዘመ ኮሚሽን ሃገራዊ ዘተ ኢትዮጵያ ሪፖርት ኣፈጻጽማ ስራሕ 3 ዓመት ኣዳሚጹ ኣብ 2014 ዓ.ም ብኣዋጅ ቁጽሪ 1295 ዝተጣየሸ እቲ ኮሚሽን ኣብ ዝሓለፉ 3 ዓመታት ኣፈላላይ ሓሳብ ናብ ዙርያ ጠረጴዛ ንኽመጹ ብምግባር ኣሳታፊ ሃገራዊ ዘተ ንምስላጥ ኣብ ዘኽእሉ ኩነታት ብርክት ዝበሉ ስራሕትታት ከም ዝወገነ ተገሊጹ እዩ بمسارة زون أو 10 ክልላትን ኣብ 2 ምምሕዳር ከተማታት ኣጀንዳ ናይ ምጥኻብ ስራሕ ምስላጡ ተገሊጹ እዩ ኣብ ክልል ኣምሓራ ተሳተፍቲ ናይ ምፍላይ ስራሕ ዘሳለጠ እንትኾን ኣብ ክልል ትግራይ ብዘሎ እዋናዊ ኩነታት ምክንያት ዝተጀመረ ስራሕ ከም ዘይለ ተገሊጹ እዩ ኣባላት ቤት ምክሪ እውን ኣብ ጉዳይ ዘሪቦም ሕቶ ዘቅረቡ እንትኾን በቲ ኮሚሽን መብርህን መልሲ ተዋሂቡ እዩ በአንዳንድ ክልሎች በተለይ ገዢው ፓርቲ ምክክሩ ላይ ኣብ ዝተወሰኑ ክልላት ገዛ ፓርቲ ኣብቲ ዝሳለጥ ዘሎ ኢዱ ንምእታው እንትጽዕር ተራእዩ እዩ ብብርክ ፓርቲ ንሕና ዘረጋገጽናዮ ነገር ስለ ዘሎ ቀጻሊ ኣብ ዝሳለጥ ሃገራዊ ጉባኤ እዚ ንኸይድገም እንታይ ዓይነት ጻዕሪ ንምግባር ተሓሲቡሎ የኮሚሽን ሂደቶች የሚከሽፉበት ሁለት ነገር ነው كيد كوميشن هاجراو زتا زقارت صخلة نجارات اللو اتحاد كابه وزع عنتون تهلو انتخون اتي مبل كلايكا وشتاو عنتون تهلويو كوزع نزمت عنتو كفلا ما يعلت جميرنا برنا عطيناينا جنزب حاونا نقبلنا نخالي إذا تاونتجن بوتاي بلنان إنا نبل اتي خالي وشتاويو كم تريني فيتن فيتي ناتزارب كزلخو نمنجست بزملكات منجست بتعمي رحيكم كساب زبلناينا نارحنا يزلنا ይህ ሐሳብ ልዩነት ያላቸው የፖለቲካ ፓርቲዎች ኣፈላላይ ሓሳብ ዘለዎም ፓርቲታት ፖለቲካን ዕጥቂ ገይሮም ምስ መንግስቲ እናተጓኑ ዘሎ ሓይልታትን ኣብ ዘይተሳተፍሉ ኩነታት እንታይ ዓይነት ዕውት ዘተ እዩ ንክሳለጥ ተሓሲቡ ዘሎ ጥያቄ ያለን የሚሉ ሰዎች በህጋዊ መንገድ ጥያቄያችን አልተፈታልን በሚል ጫካ ገብተው ሊሆን ሕቶልና ዝብሉ ሓይልታት ሕቶና ብመሰረት ሕጊ ኣይተፈትሐን ብዝብል ናብ ዱር ኣትዮም ክኾኑ ይኽእሉ እዮም እዞም ኣካላት ተሳተፍቲ ዘተ ክኾኑ ይግባእ ዝብል እምነት ኣለኒ ስምምዕ ተኽሲ ጠጠው ምባል ተገይሩ ኣብዚ ዘተ ክሳተፉ ይግባእ ዝብል እምነት ኣለኒ አስቻይ ሁኔታዎች ከሁላችንም ነው መምጣት ያለበት ምቹ ኩነታት ምፍጣር ካብ ኩላትና እዩ ክመጽእ ዝግባእ ተኽሲ ጠጠው ይብል እንብል ተኾይና ካብ ኩሉ ኣንፈት እዩ ክመጽእ ዝግባእ ዛዕባ ክመጽእ ምግባር ኣድላይ እዩ ንዓና እውን ሓጋዚ ዝኸውን ዝኾነ ዓይነት ፓርቲ ፖለቲካ ኣብ ዘተ ክሳተፍ ከም ዝግባእ ንሕና ንኣምን ኢና ና ስራሕናን ና ደኸምና ዘለናውን ነዚዩ ፓርቲዎች ትጥቅ ትግል የሚያካሂዱ ሰዎች እንግዲህ የሚወክሉት ፓርቲታትን ኣብዱር ዘሎ ኣካላት ተወካልነቶም ንህዝብ ብምዃኑ ኩሎም ከም ዝተሳተፉ ብወገን ይዝኣምን ኣብ ክልል ኦሮሚያ ተሳትፎ ዘይገበረ ወረዳ የለን ኣብ ክልል ኣምሓራ 8 ወረዳታት እዮም ተሪፎምና ውጽኢታዊ ንኽኾኑን እናሰራሕና ኢና ዘለና በብእዋኑ ግንዛበ ብምሃብ ኣብቲ ዘተ ንኽሳተፉውን ጎስጓስ እናገበርና ኢና ንርከብ كسب حزب زلو مردعتا لعلي 124,000 ዜጋታት ኣብ ኸይዲ ኣጀንዳ ምጥኻብ ተሳቲፎም እዮም ኢትዮጵያ ከም ሃገር ራብዝ ሕዝዋን እናጋጥምዎ ዘለው ጸገማት ንዓመታት ዘይተፈትሑ ምዃኖም ኣባይ ተወከልቲ ህዝቢ ሚኒስትርን ተጸዋዒ መንግስቲ ዝኾኑ ተስፋይ በልጅጌ ዝገለጹ እንትኾን ሃገራዊ ዘተ ውጽኢታዊ ንኾነ ምግባር መንግስቲ ጽኑዕ መትከል ከም ዘለዎ አረዲኦም እዮም አሁን ያለው ሁኔታ በምክክር እንዲፈታ መንግስትና ብልጽግና ፓርቲ ጽኑ አቋም አላቸው ወይ የሚል ጥያቄ ሕዚ ዘሎ ኩነታት በዘተ ንኽፍታሕ
መንግስትን ፓርቲ ብልጽግናን ጽኑዕ መትከል ኣለዎም ዶ ዝብል ሕቶ ተሓቲቱ እዩ። መንግስቲ ብዘተ ንኽፍታሕ ጽኑዕ መትከል ኣለዎ። መንግስቲ ብተደጋጋሚ ገሊጹ እዩ። ኣብዚ ቤት ምኽሪ እውን ተገሊጹ እዩ። ካሊእ ተሪፉ ኣብ መበል ካልኣይ ጉባኤ ፓርቲ ብልጽግና ካብ ዝወሰኖም ውሳነታት ቀጻልነት ዘለዎ ሰላም ምርግጋጽ እዩ። ኮሚሽን ሃገራዊ ዘተ ውሽጢ 3 ዓመታት ብርክት ዝበሉ ስራሕትታት ዝወገነ እንትኾን ካልኦት ዝተርፍዎ ስራሕትታት ከም ዘለዉ እውን ይገለጽ እዩ። ኣብ ባይቶ ወከልቲ ህዝቢ ቋሚ ኮሚቴ ጉዳያት ዲሞክራሲ እቲ ዝቐረበ ተወሳኺ ጻንሒት 1 ዓመት ብ3 ተቃውሞን ብኣብዝሓ ድምፂ እቲ ቤት ምኽሪ ኣጽዲቕዎ እዩ። መራሕቲ ፓን አፍሪካኒዝም ኣብ ቃልሲ ፀረ ባዕዳዊ መግዛእቲ ዝነበሮም እጃም ዕዙዝ ምዃኑ ማህደራት ታሪክ ይሕብሩ። ታሪኾም ናብ ወለዶ አፍሪካውያን ንምሕላፍ ብማህደር ፎቶ ዝተሓገዘ ዝኽሪ ታሪክ ኣብ ቤት ጽሕፈት ሕብረት አፍሪካ ተቐሚጡሎም። ፍሳ መብራቱ ተዓዚብዎ ኣሎ። ብዙሓት ሃገራት አፍሪካ ኣብ ትሕቲ ባዕዳዊ መግዛእቲ ኣብ ዝነበራሉ እዋን ነጻ ኣብ ዘይወጻሉ እዋን 32 ሃገራት አፍሪካ ነጻ ኣብ ዝነበራሉ እተን ነጻ ዘይወጻ ሃገራት አፍሪካ ነጻ ንምውጻእ ቃልሲ ዝተጀመረሉ እዋን ብክልተ ወገን ተኸፊሎም ኣብ ክልተ ሓይሊ ቃልሲ ጀሚሮም እምባሮም ማህደራት ታሪክ የዘንቱ። እዘን 32 ካብ ባዕዳዊ መግዛእቲ ነጻ ዝወጻ ሃገራት ነተን ዝቐረያ ሃገራት ነጻ ንምውጻእ ክቃለሰለና ዝብል እምነት ሓዛ። እዘን ሃገራት እዚኣን ኣብ ክልተ ተኸፊለን ቀዳማይ ጉጅለ ዘመናዊ ገስጋስ ሓይሊ ብዝብል መፀውዒ ጉጅለ ካዛብላንካ ተባሂሉ ተመስሪቱ። እዚ ሓይሊ መራሒኡ ናይ ጋና ፕሬዚደንት ዝነበሩ ኳሜ ንክሩማ ነይሮም። እቲ ጉጅለ መንግስታት እዚ ሃገር አፍሪካ ብቁልጡፍ ክትዋሃድ ኣለዋ ዝብል ሓሳብ ድማ ነይርዎም። ጋና፣ አልጄሪያ፣ ጊኒ፣ ሞሮኮ፣ ግብፂ፣ ማሊን ሊብያን ብኣባልነት ዝሓቆፈ እዩ ነይሩ። እቲ ካልኣይ ጉጅለ ሞንሮቪያ ዝበሃል መፀውዒ ነይርዎ። እዚ ሓይሊ እዚ ብፕሬዚደንት ሴኔጋል ሊዮፖልድ ሴዳር ሴንጎን ዝምራሕ እዩ ነይሩ። ኣባል ሃገራቱ ድማ ሴኔጋል፣ ናይጄሪያ፣ ላይቤሪያ፣ ኢትዮጵያ ኮይነን ብዝተረጋግዐ መንፈስ ድሌት አፍሪካውያን መሰረት ዝገበረ ሕብረት ምምስራት ዝብል ኣምር ዝሓዘ እዩ። ከም ጎርጎሮሳውያን ኣቆጻጽራ ብ1950ታት ኣከባቢ መራሒ ሴኔጋል ዝነበሩ ፕሬዚደንት ሊዮፖልድ ሴዳር ሴንጎር እዚኦም ነይሮም። ኣብ ቃልሲ ፓን አፍሪካኒዝም ድማ ልዑል እጃም ዝነበሮም ምዃኑ ማህደራት ታሪክ የረጋግጹ። ፕሬዚደንት ሊዮፖልድ ሴዳር ሴንጎር መራሒ ሴኔጋል ኮይኖም ንነጻነት አፍሪካ ነጻ ዝወጻ ንነጻ ዘይወጻ ነጻ ንኽወጻ ቃልሲ ካብ ዘካየዱ መራሕቲ ሓደ እዮም። ፓን አፍሪካኒዝም ኣብ አፍሪካ ጠጥዑ ኩለን ሃገራት አፍሪካ ነጻነተን ክረጋግጻ ድማ ዕቱብ ቃልሲ ኣካይዶም እዮም። ኣብ መወዳእታ ኣብቲ እዋን ዝነበሩ መራሒ ሚኒስተር ጉዳያት ወፃኢ ኢትዮጵያ ከተማ ይፍሩ ዘይተሓለለ ጻዕርን ብሓገዝ ሃፀይ ሃይለ ስላሴን ክልቲኦም ወገናት ኣብ ኣዲስ ኣበባ ክራኸቡ ጻውዒት ቀሪብሎም። እዞም መራሕቲ እዚኣቶም ኣብቲ እዋን እሱ ክስማዕምዑ ስለ ዘይከኣሉ ኣብ ኢትዮጵያ መጺኦም ድሕሪ ነዊሕ እዋን 3 መዓልታት ዘተ ድሕሪ ምክያድ ናብ ሓደ መጺኦም ውድብ ሓድነት አፍሪካ ከም ጎርጎሮሳውያን ኣቆጻጽራ 1963 ክምስረት ክኢሉ እዩ። ድሕሪኡ ድማ ሃገራት አፍሪካ ብቁልጡፍ ካብ ዝነበረ ባዕዳዊ መግዛእቲ ምውፃእ ክኢለን እየን። ኣብ ምስራት ውድብ ሓድነት አፍሪካ 32 ነጻ ሃገራት አፍሪካ ነይረን። ነጻ ዘይወጹ እውን ብተቃለስቲ ሓርነት ተነቢለን ከም ዝተሳተፋ ሰነዳት ሕብረት አፍሪካ የረጋግጽ። ድሕሪ ነዊሕ ጉዕዞ ቃልሲ ፀረ ባዕዳዊ መግዛእትን አፓርታይድን ፀረ ሃፀያውነትን ሃገራት አፍሪካ ነጻ ምውፃእ ክኢለን እየን። ኣብቲ እዋን መራሕቲ ዝነበሩ ሃገራት አፍሪካ ድማ ብፓን አፍሪካኒዝም እናተመርሑ ዝመርሑ ዝነበሩ እዚኦም እዮም። ድሕሪ ነዊሕ ጉዕዞ ውድብ ሓድነት አፍሪካ ናብ ሕብረት አፍሪካ ተቐይሩ እዩ። ብሕብረት አፍሪካ ቢሎም ድማ ኣብ 50 ዓመቱ ዝነበርዎ ጉድለታትን ዝነበርዎ ጽቡቓት ምዕባለታትን መሰረት ምግባር ገምጊሙ ናብ ኣጀንዳ 2063 ምጽዳቕ ተሸጋጊሩ። እቶም ኣጀንዳ ዝማዕበለት ብፍትሒ ብዲሞክራሲ ዝተረጋገጸላ አፍሪካ ንምፍጣር እዩ። ህዝብታት አፍሪካ ብትምህርቲ ብጥዕና ብምግቢ ዓርሶም ንምኽኣል ድማ እቲ ኣጀንዳ ዓብዪ ዕማም ዝሓዘ እዩ። ዓብዪ ተስፋ ድማ ተሰኒቑሉ ኣሎ።
ዛሬ የአፍሪካ ልጆች የአህጉራችንን ህልውና ነቅተን ሎሚ ንሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ። Who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም? ሃፀይ ሃይለ ስላሴ እዮም ኣሰልጢኖምዎም። ኣበ ቃልሲ ጸረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም? መንግስቲ እዩ። The African Renaissance cannot be realized without bringing about a paradigm shift. ህዳሴ አፍሪካ ብዘይሱርቦ ቀስ ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን። The way we see ourselves as Africans. ዓርስና ከም አፍሪካውያን እንሪኦሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾኑ ይግባእ። ሕዚ ድማ ዜና ዕደጋ ምምሕዳር ከተማ አዲስ አበባ ኣብ ቀዳማይ መንፈቕ በጀት ዓመት ልዕሊ 111 ቢልዮን ብር ኣታዊ ከም ዝኣከበ ኣፍሊጡሎም። ኣብ ስሩዕ ጉባኤቲ ቤት ምኽሪ ጸብጻብ ኣፈጻጽማ መንፈቕ ዓመት እናቕረባ ዝርከባ ከንቲባ ምምሕዳር አዲስ አበባ ኣዳነች ኣበቤ 125.5 ቢልዮን ብር ንምእካብ ተሓሲቡ 111.5 ተኣኪቡሎ ኢለን። እቲ ኣፈጻጽማ ምስ ዝሓለፈ ዓመት ተመሳሳሊ እዋን እንትነጻጸር ብ37.2 ቢልዮን ብር ሓለፋ ከም ዘመዝገበ ገሊጸን ኣሎ። ምዕባይ ምጥዕዓም ወፃእን ኣታውን እታ ከተማ ክንደይ ዝኣክል ቁልጡፍ ዕብየት ለውጢ እናምፀት ከም ዝኾነት ጭቡጥ መርኣያ እዩ ክብላ ድማ ተዛሪበን። ሰብ ሃፍቲ ኢንግላንድ ኣብ ኢትዮጵያ ምስ ዝርከቡ ኣፍረይቲ ዓለባ ንምትእሳር ፃዕሪ እናተገብረ ምዃኑ ምክትል ቀዳማይ ሚኒስትር እንግሊዝ አንጌላ ሬነር ገሊፀን። እተን ምክትል ቀዳማይ ሚኒስትር ምስ ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ዶክተር ፍሳይ ታገሱ ኣብ ፍሉይ ዞባ ቁጠባ ሓዋሳ ብምርኻብ ተዛትየን። ኣብ ዘቶም ድማ እቶም ዋና ፈጻሚ ስራሕ እቲ ኮርፖሬሽን ዘመሓድሮም ፍሉያት ዞባታት ቁጠባ ንሓለዋ ከባቢ ልዑል ትኩረት ሂቦም እናሰርሑ ከም ዝኾኑ እዮም ኣብሪሆም። ኣብ ሕድሕድ ዞባታት ቁጠባ ንብኽለት ከባቢ ምኽንያት ዝኾኑ ናይ ፋብሪካ ፈሰስቲ ዘጻርዩ መጻሪ ፈሳሲ ተሃኒጾም ግልጋሎት ናው ከም ዝኾኑ እውን ኣብሪሆም ኣሎም። ምክትል ቀዳማይ ሚኒስትር እንግሊዝ አንጌላ ሬነር ብግደን መሃያ ሰራሕተኛታት ኤስያ ካብ ዋና እዋን እናወሰኸ ብምምፁ ዕዳጋ ፍረይቲ ዓለባን ጨርቃ መርቅን ቀዳማይ ሕሪኦም እናገበሩ ከም ዝኾኑ ብምግላጽ እዚ ኩነታት ድማ ንኣፍረይቲ ዓለባን ጨርቃ መርቅን ኢትዮጵያ ጽቡቕ ኣጋጣሚ ፈጢሩ እዩ ኢለን። ሕዚ ድማ ናብ ዜና ወፃኢ ክሰግር ተመልከቲ ሓይሊ ኣየር ዩክሬን 106 ሰብኣሎ ነፈርቲ ሩስያ ወቂዑ ከም ዘውደቐ ኣፍሊጡሎም። እቲ ሓይሊ ኣየር 167 ሰብኣሎ ነፈርቲ ሩስያ ንምውቃዕ ብዘካየዶ ፍርኡ 106 ድሮናት ክወቅዕ ዝኸኣለ። እተን ሰብኣልዎ ኣውሮፕላናት ኣብ ዩክሬን ግዛታት ኦዴሳ፣ ኪየቭ፣ ሱሚን፣ ቸርካሲ መጥቃዕቲ ንምፍጻም እናተንቀሳቐሳ ስጉምቲ ከም ዝተወሰደለን ተሓቢሩ ዘሎ። ፕሬዚዳንት ዩክሬን ቮሎዲሚር ዘለንስኪ ሩስያ ኣብ ወደብ ከተማ ሩስያ ዝኾነት ኦዴሳ ብዝፈጸመቶ ተደጋጋሚ መጥቃዕቲ ልዕሊ 160,000 ዩክሬናውያን ግልጋሎት ሓይሊ ክረኽቡ ከም ዘይከኣሉ ተዛሪቦም። እቲ ሓይሊ ኣየር ኣብ ልዕሊ ሰብ ኣልቦ ኣውሮፕላናት ዝወሰዶ ናይ ምክልኻል ስጉምቲ ሩስያ በከተማታት ዩክሬን እትፍጽሞ መጥቃዕቲ ከም ዝንኪ ቶም ፕሬዚዳንት ገሊጾም ክብል ቢቢሲ ጸብጺቡሎም። ተመልከትና በመወዳእታ ቀንዲ ዜናታት ዝዕለተ ከዘኻኽረኩም መበል 88 መዓልቲ ሰማዕታት ክዝከሩ ዒሎም
ቀዳማይ ዙርያ ዝተዋደደ ደቡብ ኣፍሪካ ክታበት ፖሊዮ ካብ 14 ክሳብ 17 ለካቲት 2017 ዓ.ም ኣብ ክልላት ከም ዝውሃብ ተገሊጹ። ካብ ዜና ወፃኢ ሓይሊ ኣየር ዩክሬን 106 ሰብ ኣልቦ ነፈርቲ ሩስያ ወቂዑ ከም ዘውደቐ ኣፍሊጡሎም። ባርከስ ተመልከቲ ማዕድ ዜና በዚህ ዛዚምና ስለምክታልኩም ማዚና ነመስገን ሰላም وشاطئ أبو الشاطئ دكيسة وقحتين تحدما عواف دكاسن لتيتانيز